لومي بزعبة حد أقداس زخون رأسه قدينا كنزرار نسو دما معالتاوي نقهون مشتن إن قبرم قن دما عدمنا بفرقي كحتصور زخولو معالتاوي نتعنانا كقور زخولو لمدتاتيوم بوزحات كابانا نزوم لمدتات زيوم بزي فلات يخون ويدما كم نبرو سيدنا إن قبرم نهونينا انت خونقن إزوم نشتن المسلو لمدتات أب نوح اوان عبي صلوا أب تعنانا كحدر يخوليو سلازي قدات لمدتاتن مفتح أومن ككفلكم إيه إذا ما دبزي نقول سبز ملكتيو مغنياتو تصبو لمدمهلاو نمولو معلتي تصبو جمارو يهبنا سلازي نزا فيديو كساب موداتا كتكتاتلوا بخبر نعدل من البات حدا ويل عليو كابزم نتقصم لمدسات تتقبروا وانتخون تقوليهم مباركس نزم هيواتكم صغيرو شومون تقودات لمدساتن مفتح أومن ككفلكم اتناي مجمرتا قودات اللو لمدي نقوهو بشاهي ويبون مجماريو ብዙሓት ሰባት ንጉሆ ካብ ድቃሱ ምስተሱ ከይተሓፀቡ ዋላ ሓንቲ ነገር ናብ ኣፎም ከየእተው ቀዳማይ ስርሖም ሻሂ ወይ ቡን ምስታይ እዩ እዚ ልምዲ እዚ ኣዝዩ ጎዳኢ ምዃኑ ምናልባት ኣይፈልጡን ዝኾኑ ስለምንታይ ምክንያቱ ሓደ ንከብዲ ይጎድእ ንጉሆ ኣብ ጥራሕ ከብድና ሻሂ ወይ ቡን ምስታይ ነዚ ኣብ ከብድና ዝርከብ ኣሲድ ከም ዝበዝሕ ይገብሮ እዚ ድማ ንነዊሕ እዋን ክቕፅል እንተኮይኑ ቃፀሎ ከብዲ ቁስለት ከብዲ ከምኡ እውን ኣብ መወዳእታ ቁስለት ጨጎራ ከስዕብ ይኽእል እዩ ካልኣይ ምክንያት ድማ ንመዓልታዊ ምንቅስቃስና የዳኽሞ ቡን ወይ ሻሂ ነቲ ናይ ሰውነትና ናይ ውሽጥና ሰዓት የዛብዖ እዚ ሰዓት እዚ መዓዝ ክንድቅስን መዓዝ ክንነቅሕን ይሕግዘና ንጉሆ ቡንን ወይ ሻሂ ምጅማር ግን ነቲ ናይ ምትሳእ ተፈጥሯዊ መስርሕ ብምዝባዕ ኣብ መዓልቲ ድኻምን ዘይምትኳርን ክስምዐና ይገብር ሳልሳይ ምክንያት ድማ ንመኣዛ ኣፍና ይጸሉ ንጉሆ ኣፍና ከይተሓፀብና ሻሂ ወይ ቡን ምስታይ ነቲ ናይ ኣፍና ዝሓደረ ባክተርያ ናብ ከብድና ከም ዝኣቱ ይገብር እዚ ድማ ንመኣዛ ኣፍና ክጸሉ ይገብር ካልኣይ ጉድኣት ዘለዎ ልምዲ ድማ ንጉሆ ኣብኡ ናብ ቴሌፎንና ምኻድ እዩ ሎሚ ኣብ ዘለናዮ ዘመን ብዙሓት ሰባት ዓይኖም ከይኸፈቱ ኢዶም ናብ ቴሌፎን እዮም ዝሰዱ እዚ ልምዲ እውን ንጥዕናናን ኣእምሮናን ኣካላትናን ኣዝዩ ጎዳኢ እዩ ምክንያቱ ኣእምሮና ፀቕጢ ይፈጥረልና ንጉሆ ኣእምሮና ካብ ድቃስ ናብ ንቕሓት ዝሰጋገረሉ እዋን እዩ ኣብዚ እዋን እዚ ኣብኡ ናብ ማሕበራዊ ሚድያ ወይ ናይ ስራሕ መልእኽቲ ምእታው ንኣእምሮና ብዘይተደለየ ሓበሬታን ምፅዓንን ፀቕጥን ጭንቀትን ይፈጥረልና ካልኣይ ምክንያት ድማ ትኩረትና ይዘርግ ናይ ንጉሆ እዋን ንመዓልታዊ መደባትና ከነዳሉ ክንሓስብን እንጥቀመሉ ወርቃዊ ግዜ እዩ ሞባይል ድማ ቴሌፎን ምጥቃም ግን ነዚ ኣገዳሲ ግዜ እዚ ብምብላዕ ትኩረትና ክዘርግ ይገብር ሳልሳይ ምክንያት ድማ ንዓይንና ይጎድእ ንጉሆ ኣብ ጸልማት ወይ ድማ ኣብ ድኹም ብርሃን ናይ ቴሌፎን ምጥቃም ወይ ድማ ሞባይል ምጥቃም ንዓይንና ፀቕጢ ይፈጥረሉ እዩ እቲ ካብ ሞባይል ዝወፅእ ሰማያዊ ብርሃን ወይ ድማ ብሉ ላይት ንዓይንና ብምድኻም ኣብ ነዊሕ እዋን ዝተፈላለዩ ናይ ዓይኒ ሕማማት ከቃልዐና ይኽእል እዩ እቲ ሳልሳይ ጉድኣት ዘለዎ ልምዲ ድማ ንጉሆ ፀሓይ ዘይምርኣዩ ፀሓይ ምንጪ ህይወት ጥራሕ ዘይኾነስ ንጥዕናና እውን ኣዝዩ ኣገዳሲ እዩ ንጉሆ ንውስን ደቓይቕ ፀሓይ ምውፃእ ብዙሕ ጥዕናዊ ረብሓታት ኣለዎ እዚ ልምዲ እዚ ብምዝንጋዕ ግን ንጥዕናና ይጎድእ ምክንያቱ ቫይታሚን ዲ ይጎለና ፀሓይ እቲ ቀንዲ ምንጪ ቫይታሚን ዲ እዩ እዚ ቫይታሚን እዚ ድማ ንጥዕናና ዓፅምን ጥዕና ሕማም መከላኸሊ ስርዓትን ኣዝዩ ኣገዳሲ እዩ ንጉሆ ፀሓይ ዘይምርኣይ ንጉለት ቫይታሚን ዲ የቃልዐና ካልኣይ ምክንያት ድማ ንመንፈስና ይፀሉ ፀሓይ ነቲ ኣብ ኣእምሮና ዝርከብ ናይ ሓጎስ ሆርሞን ከም ዝምንጭ ይገብር ንጉሆ ፀሓይ ምርኣይ ንመንፈስና ብምሕዳስ ንሙሉእ መዓልቲ ጽቡቕ ስምዒት ከም ዝህልወና ይገብር ሳልሳይ ምክንያት ድማ ንድቃስ ይጸሉ እቲ ናይ ሰውነትና ናይ ውሽጢ ሰዓት ብብርሃን ጸልማትን እዩ ዝመሓደር ንጉሆ ፀሓይ ምርኣይ ነዚ ሰዓት እዚ ብምውዳብ ለይቲ ጽቡቕ ድቃስ ንኽንድቅስ ይሕግዘና እቲ ራብዓይ ጉድኣት ዘለዎ ልምዲ ድማ ንጉሆ ማይ ዘይምስታይ እዩ ለይቲ ሙሉእ ሰውነትና ማይ ስለ ዘይረክብ ንጉሆ ክነቅሕ ከለና ብተፈጥሯዊ ዝደረቐ እዋን እዩ ስለዚ ንጉሆ ካብ ድቃስና ምስተሳና ማይ ምስታይ ኣዝዩ ኣገዳሲ እዩ እዚ ልምዲ እዚ ብምዝንጋዕ ግን ንዝተፈላለዩ ጥዕናዊ ፀገማት የቃልዐና ምክንያቱ ንኩላሊት ይፀሉ ማይ ንኩላሊትና ካብ ሰውነትና ዘይተደልዩ ነገራት ንክተወግድ ይሕግዛ ንጉሆ ማይ ዘይምስታይ ንኩላሊትና ፀቕጢ ብምፍጣር ኣብ ነዊሕ እዋን ንዝተፈላለዩ ናይ ኩላሊት ሕማማት ከቃልዐና ይኽእል እዩ ምክንያት ክልተ ንሓይሊ ሰውነትና የዳኽሙ ማይ ንሓይሊ ሰውነትና ኣዝዩ ኣገዳሲ እዩ ንጉሆ ማይ ዘይምስታይ ንሰውነትና ብምድኻም ኣብ መዓልቲ ድኻምን ዘይምትኳርን ክስምዐና ይገብር ምክንያት ሳልሳይ ድማ ንቆርበትና ይፀሉ ጽሩይ ቆርበት ንኽህልወና ማይ ምስታይ ኣዝዩ ኣገዳሲ እዩ ንጉሆ ማይ ዘይምስታይ ንቆርበትና ንኽደርቕ ንኽጽልምን ይገብር
حمشاي قدأت زلو اللمد دما زي طعم ناي نجهم مقبي مبلعيو قرصي نقصيو زبها المسلالو إذا مالت ناي نجهم مقبي نمولو معلتي صبو جمار نخنجمر سلاز حق زنايو انت خانجن إن مرتو عينة مقبي أزيو أقداسيو نجوه بشكر زبزح ويدما بزي طعم مقبي مجمار نتعنانا قدايو مغنياتو ندرجة شكر أبدمنا يزبع نجوه بشكر زبزح مقبي مبلع ندرجة شكر أبدمنا أبو نابو كم زوسخ دحر قرب كيزي دما أبو نابو كم زوردني قبرو إذا دما أم معلت دخامن زي متقارن كسمعنا يقبر مغنيات قلت دما كبدت سونتنا يتزلو بشكر زبزح مقبي نخبدت سونتنا كم زوسخ يقبر أب نوح أوان دما نستفرالي حمامات كم شكوران حمام لبن كقال عنا يخليو سالساي مغنيات دما نحايل سونتنا يدهم بشكر زبزح مقبي نحتصر جيزي حايل زهب يمثل مبر نوح جيزي حايل كبرنا أي خلل دحر قرب جيزي دخامن تميتن كسمعنا يزقبر اتشارشا قدأت زلو لمد دما مشت بفلاي دما نام دقس ساعات مسقربه مقبي مبلعيو بفلاي دما لعل شكر كاربوهيدرات كوم اون سبحي زلون كبرت مقوتات مبلع مبزحتنا دحر الدرار حنساب تميت يسمعنا مو ناب فريج كاينا وي دما فيلم خنرق خلنا شيبس شوكولات وي ايس كريم نبلع እዚ ልምዲ ዝግን ንኣካላትና ከመይ ዝበለ ጾር ከም ንፈጥረሉ ኣይንፈልጥን ኢና ኣካላትና ብለይቲ ክዓርፍን ዝተበላሸው ህዋሳት ክዕርዩ ተፈጢሩ ክንበልዕ ከለና ግን እቲ ናይ ምሕቃቅ ስርዓት ብሙሉእ ናብ ሙሉእ ስራሕ ከኣቱ እዚ ድማ ነቲ መስርዕ ዕረፍቲ ኣካላትና የስተኣጓጉሎ ብፍላይ ልዕል ሽኮር ዘለዎም ምግብታት ምስ ንበልዕ እንታይ ይኸውን እቲ ናይ መጀመርታ ሙሳኽ ኢንሱሊን ሽኮር ምስ በልዕና እቲ ጣፍያ ዝበሃል ኣካልና ኢንሱሊን ዝበሃል ሆርሞን ይፈጥር ኢንሱሊን ነቲ ሽኮር ካብ ደምና ናብ ህዋሳት ንክኣቱ ይሕግዞ ብለይቲ ልዕል ኢንሱሊን ኣብ ደምና ምዝሃለወ ኣካላትና ስብሒ ንክዕቅብ ይገብሮ ካልኣይ ንዕቤት ዝሕግዙ ሆርሞናት ምዕጋት ብለይቲ ኣብ እዋን ዕሙቕ ድቃስ ኣካላትና ግሮዝ ሆርሞን ዝበሃል ንምዕባይን ንምዕራይን ዝሕግዝ ሆርሞን ይፈጥር ምሸት ምምጋብ ነዚ ሆርሞን እዚ ንኸይፍጠር ይዕግቶ ሻብዓይ ጎዳእ ልምዲ ድማ ምሸት ካፊን ዘለዎ መስተታት ምስታዩ ቡን ሻሂ ሓይሊ ዝህቡ መስተታት ከምኡውን ገለ ዓይነት ለስላሳታት ካፊን ዝበሃል ኣነቓቕሒ ንጥረ ነገር ዘለዎ ካፊን ኣብ ኣካላትና ነዊሕ ሰዓት ክጸንሕ ይኽእል እዩ ንኣብነት ሓንቲ ብርጭቆ ቡን ምስ ንሰቲ እቲ ጽልዋ ክሳብ 6 ወይ 8 ሰዓት ክጸንሕ ይኽእል እዩ ስለዚ ምሸት 4 ሰዓት ቡን ዝሰተየ ሰብ ለይቲ 10 ሰዓት ክኸውን ከሎ ገና ፍርቂ ናይቲ ካፊን ኣብ ኣካላቱ ኣሎ ማለት እዩ ሻምናይ ጎዳእ ልምዲ ድማ ዘይተረጋገአ ናይ ድቃስ ሰሌዳ ምህላው እዩ እዚ ማለት ሓደ መዓልቲ 9 ሰዓት ምድቃስ ጽባሕቱ ድማ 5 ሰዓት ለይቲ ምድቃስ ብፍላይ ኣብ ቀዳም ሰንበት ኣምሽኻ ምድቃስን ንጎሆ ድማ ኣብ መዓራሪኻ ምትሳእን መብዛሕትና ንገብሮ ልምዲ እዩ ኣካላትና ጽቡቕ ገይሩ ክሰርሕ ልምዲ እዩ ዝደሊ እቲ ናይ ኣካላትና ሰዓት ኣብ ነፍሲ ወከፍ መዓልቲ ኣብ ተመሳሳሊ ሰዓት ክንድቅስን ክንትስእን እዩ ዝጽበ ነዚ ስርዓት ምስ ነዛብዖ እቲ ውሽጣዊ ስርዓት ይዘርግ ዝስዕቦ ጸገማት ንጎሆ ንምትሳእ ንሽገር ኣካላትና መዓዝ ክትስእ ከም ዘለዎ ስለ ዝጠፍኦ ንጎሆ ብድኻም ኢና ንትስእ ምዝራግ ስምዒታት ጽቡቕ ድቃስ ዘይደቀሰ ሰብ ንኹራን ጭቀትን ተቓልዕ እዩ ምድካም ናይ ምክልኻል ስርዓት ድቃስ ንምክልኻል ስርዓት ኣካላትና ኣዝዩ ኣገዳሲ እዩ ዘይተረጋገአ ድቃስ ነዚ ስዕረት እዚ የደኽሞ መፍትሒኡ ቀጻልነት ዘለዎ ሰሌዳ ኣብ ሰሙን ዘሎ መዓልትታት ጥራሕ ዘይኾነስ ኣብ ቀዳም ሰንበት እውን ኣብ ተመሳሳሊ ሰዓት ክድቅሱን ክትስኡን ፈትኑ ናይ ምህዳእ ልምዲ ፍጠሩ ቅድሚ ምድቃስኩም ንኣካላትኩም ንምህዳእ ዝሕግዙ ነገራት ግበሩ ንኣብነት ብርሃን ምግዳድ ረስኒ ዘለዎ ማይ ምሕጻብ ወይ መጽሓፍ ምንባብ እምበኣር ክቡራት ተኸታተልቲ ፍኖት ክሊኒክ ናይ ሎማዓንቲ መደበይ እዚ ይመስል ነይሩ እዚ ቪድዮ እንተፈቲኹሞ ላይክ ብምግባር ንትፈትዎም ሰባት ንኽበጽሕ ድማ ሼር ግበርዎ ሓሳብኩም ክፈልጥ ስለ ዝደሊ ኣብ ኮሜንት ሴክሽን ጽሓፉለይ ንተመሳሳሊ ኮንተንት ቻናልና ሰብስክራይብ ምግባር ኣይትረስዑ ሰላም ጽንሑ